ናይ እግዚኣብሔር ሰላም ንዓኻትኩም ይኹን ቅዱሳን። ሎም መዓልቲ እንሪኦ ቃል ዘለኣለማ ውዶ ግዜያዊ ዝብል ክኸውን እዩ። መበገሲና ሮሜ 5 ካብ 1 ክሳብ 10 ፅቡቅ ጌርኩም ርእይዎን ኢኹም ኣምላኽ ንዓይን ንዓኻትኩም ወዱ ብምልኣኽ ከፍቅረና ከሎ ፍቕሪ ኩሉ ሻዕ ብምሃብ ስለ ዝግለፅ እግዚኣብሔር ኣምላኽ ለዘፍቅረና መልኣኽ ኣይሰደደልናን። እግዚኣብሔር ኣምላኽ ስለዘፍቅረና ናይ ቃል ህያብ ኣይሃበናን። እግዚኣብሔር ኣምላኽ ስለዘፍቅረና እቶም 4 እንስሳ ድበሃሉ ሓዲኦም ኣይሰደደልናን። እግዚኣብሔር ኣምላኽ ስለዘፍቅረና ካብቶም ዘሎ 24 ሽማግለታት ኣይሰደደልናን። እግዚኣብሔር ኣምላኽ ስለዘፍቅረና ተሓደ ካልኣይ ዘይብሉ እንኮ ወዱ ናባና ክሕምሸሽ ንኢኹ ምእንቲ ሓጢኣትና። ግን ንሕና ከመይ ነርና እተልና 4 ሌቨል ዳሓዝና ግን ተመሳሳሊ ከዓ ዓመፀኛታት ኢሉ ሓጢኣተኛታት ርሑቃት ሳልሳይ ከ ዘይእዙዛት ራብዓይ ዘይእዙዛት ረእይዎ ድኹማት ድብላሉ ሓጣን ድብላሉ ኣብኡትዎሲ ሕጂ ኣስተውዕሉ ከፍቀረና ኩሉስ ዝረኣየልና ነገር የለን። ሕዝዋ ኣብ ሓዳር ኣብ ሮማንቲክ ዓለም ሰብኣይ ንሰበይቲ ከፍቅራ ወይ ዓርካ ክኸውን ዓርኮ ክትከውን ሓዳር ገብሩ ተረኣየ ነገር ኣሎ። ብእምነት ብደፈና ድበሃል ኣይኣምነሉ ኩሉ ዝረኣየ ነገር ኣሎ። ናልባት ብስጋ ብስጋ ይዛረብ ዘለኹ መልክዕ ዘይብላ መልክዕ ዘይብሉ ትብልዎ ሰብ በቲ ምድራዊ ዘራርባ እንድሕር ኮይኑ ካልእ ብጀካ መልክዕ ካልእ ርኢ ኣሎ ጀካ መልክዕ ካልእ ርኢ ኣሎ። ቁም ነገር ዘይብሉ ቁም ነገር ዘይብላ እንድሕር ኢልኩም ኮመንቲብኩም እሱ ድረኣየ ቁም ነገር ኣሎ እሳ ድረኣየቲ ቁም ነገር ኣሎ። ብሓፂሩ ብገለ ተረኣያዮም እዮም ተቀራሪቦም ዘለዉ ስኢልካ ኣይኮነ። ኣምላኽ ክሕተት ከሎ ግን ዕውር ፍቕሪ ድበሃል ንሪኢኹም ኣለኹ ድበሃል ዓዊሩ ብፍቕራ ዓዊራ ብፍቕሩ ገለ ምስ ተረኣየ መበገስ እዩ ስኢልካ ኣይኮነ። እግዚኣብሔር ኣምላኽ ንዓይን ንዓኹምን ከፍቅረና ከሎ ተራእየ ነገር የለን። ኦ ብጣዕሚ ትገርመኩም። ተራእየ ነገርስ የለን። ርኢ ተበለስ ጸላእቱ፣ ርኢ ተበለስ ሓጣን፣ ርኢ ተበለስ ድኹማን፣ ርኢ ተበለስ ርሑቃት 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 ኣብ ኣእምሮና ኸማ እንደ ይቋፀርና እንታይ ኢሉ ብኤርምያስ ተዛሪቡ ብዘለኣለማዊ ፍቕሪ ኣፍቀርኩ ስምዑኒ ፌይል ኢን ላቭ ድበሃል ዶ ስምዒኩም ትፈልጡ ዶ? ብፍቕሪ ወዲቐ ድብል ፍቕራ ወዲቐ ሊተራሊ ዘራርባ ከምኡ ኮይኑ እግዚኣብሔር ብፍቅርና ወዲቁ ድብላ ዛረባ ክትቀመሉ ከለኹ ኣይተፍክስዎ እንታይ ንማለት እዩ። ኣብ ኣእምሮ እግዚኣብሔር ለይትን መዓልቲ ንስኻ ኣለኻ ለይትን መዓልቲ ንስኽ ኣለኺ ሶሪ እሞ ኣነ እንዳወደቅኩ እንዳወደቅ ከለኺ እንዳደኸምኩ እንዳደኸምክ ከለኺ ስምዓኒ ሂወተይ ብልሽውሽው ደቕደቕ ኣሎ ከም ዘለኻ የ ከለኻ ሸር ግበርዎ ንሰባት ፕሊስ ኣይትኮነኑ ዘለኣለማዊ ኣፍቂረካ ኢለካ ሕጂ ሓንቲ ነገር ክነግረኩም እዚኣ ንዝኾነ ሰብ መልስሉ ንዝኾነ ሰብ ከዓ ሕተትዎ ንዝኾነ ሕተትዎ ኣብ ቤት ኣምላኽ ምስ መፃእኹም ድኻም ከጋጥመኩም ይኽእል እዩ። ፈትዩ ሓጢኣት ድገብር የለን ቅዱሳን ኣማኒ ፈትዩ ረድዩ ሓጢኣት ድገብር ሰብ የለን። ተገዲዱ ዘይኮን ኮይኑዎ ዕራኽ ንሳሐኢሉ መምሎቒ ሓጢኣት ቀዳማ ዮሃንስ 2:1 ፍቓድ ኣምላኽ ኣይኮኑ ውርደት ይደምፅ። ኣምላኽ ግን ካብ ሓጢኣት መውፅእ ገይርልና ኣሎ። ኣብዚኣ ክደ ዝተውዕሎ ዝግባእ ድኹም ከም ኢልካ ኣለኻ ውደቕደቕ ኢልካ ኣለኻ ክእለስኢንካ ሓይልስኢንካ እወ ዓብ ብስራት ኣለኒ የፍቅረካ እዩ እንታይ ደኣ ከምኡ ትብለኒ ከምዚ ኢለ ከለኹ እዚኣ መልሰይ ሕጂ ገለሪ ኢልካ ስለዘየፍቀረካስ ገለሪ ኢልካስ ኣይሓድገካን እዩ። ንዝኾነ ሰብ ንዝኾነ ሰብ ተሓትዎ ሕቶ ከዓ ንዝኾነ ኣደኖ ፌስቡክ ዱ ዩቲብ ድበይናይ ኣብ ዘመን ተዛረብ ስለ ዝበዝሑ ማለት እዩ ኣምላኽ ክኹንነካ ይኸጥፋእካ ወኢልኻ ንዝበልኹም እሂ ተልካ እዝንትን እዝትገብር እዝትውዕል ኣብ ከም ዝትኸይድ ከም ዝበልዎም እንታይ ዶ ርእዩ መጀመርያ ኣፍቂርኒ ይበልዎም እዚ ኣይምልስልኩም ንም ካልእ እንታይ ርእዩ ኢሉ ኣፍቂርኒ መጀመርያ ዋላ ሓንቲ እንታይ ርእዩ ክሓድገካ ዳ ኣሓድገካ ንዩ ንስኻ ተደ ሓዲካ እሞ እንታይ ዶ ክኸውን ኣሎ እቲ ትላማመዶ ዘለካ ሓጢኣት ግን እቲ ትላማመዶ ዘለካ ሓጢኣት ክልተ ዓበይት ነገር ገብር ሂወትካ ቀዳማይ ንሰይጣን ዓብይ ኣፍ ደገ ክኸፍተሉ እዩ ሰይጣን ከዓ ዘለዎ ሒዙ ክጥፋእካ ማለት እዩ። ካልኣይ ከዓ መሰረት ዕብራውያን 3 ከዓ ርኢኹም ኣለኹም ንእምነትካ ከዓ ክወቕዖ እዩ ነቲ ኣምላኽ ኣምላኽ ድብል ጎይታ ጎይታ ድብል ቤት ኣምላኽ ቤት ኣምላኽ ዝብል ናይ እግዚኣብሔር ቃል ናይ እግዚኣብሔር ቃል ድብል ቅንዓትን ፅምኣትን ፍፁም ክወቕዓልካ እዩ ናብ ዘይኣምን ልቢ እኩይ ልቢ ክትከይድ ትኽእል ኢኻ። ዝኸበርካ ህዝቢ ኣምላኽ ሎም መዓልቲ ሰምዓኒ እንታይ ዓይነት ፍቕሪ ተፈቕርኩም ትልኩም ዘለኣለማዊ ጴጥሮስ ምስካ ሓደ
ኦ ማይ ጋድ ኦ ማይ ጋድ ንጴጥሮስ ምስከ ሓደ ኣምፅኦ ኣሎኒ ኣብ ፌስቡክ ኣብ ዩትብ ኣምፅኦ እንታይ ምሽም ተዋሃቦ ጎይታ ግን ከምኡ ይኮነ ሰብ ኮይኮነ ተሰቂሉ ሞይቱ ምስተሰእስታ ኢለዋኒ ማርያም ንጴጥሮስ ኣብ ቆፀራና ናኸበልለይ ኣበይ ቆፀሮም ገሊላ ገሊላ እይ ርግፀኛ እሱ ናብ ባሕሪ ገለ ከይዱ ኣሎ ክሕዱ ርእዮ ኣብ መስቀል ኮይኑ ርእዮ ነረ ርእዎ ነርዩ ምሽ ክሕድ ከሎ ጠፊኡ ሎ በት ዝገበሮ ርግፀኛ እየ ንዓ ግን ደልየ ካብ ንኸበል እዮ ኣበይ ናብ ገሊላ ብፅሊ ኣታታይ ዓይነት ጎይታ እዩ ኣንታታይ ዓይነት ጎይታ እዩ ተማሊ ዛረቦም ነረ ቸርች ሉቃስ 15 ካብ 1-32 እግዚኣብሄር ድበሃል ንመጀመርያ ግዜ ዝጎየ የላ ትወዱ ጠፊኡ ምስከደ ሰለስተ ዓበይት ነገር ገይሩ ቀዳማይ ይመፅ ዶ ኣይመፅእን ኢሉስ ኣብ ደጊ ኮይኑስ የቋሙቶ ንብር ኮ ኢልካ ባዕሉ ካልኣይ ከ ክመፅእ ምስራኤ ድጎየ መኒ ትባርያ ትወዲ ይኮን ባዕሉ እግዚኣብሔር ጎዩ ሳልሳይ ከ ኣብ ክሳዱ ተጠምጢሙ ኣስሐቆም ነረኮ ክሳዱ ሓኒቕዎ ኣይኮነን ተ ተጠምጢሙዎ ክሳዱ ወደይ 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 እግዚኣብሔር ዝብለካ ኣሎ ክትሰምዐነ ተለኺ ሰበኽትኻ መምሃራንካ ሃዋርያትካ ነቢያትካ ፓስተራትካ ኣገልገልትኻ ኣይኮነን ንሕና ሰባት ኢና ኣፀጉዑ ንሓንሳ ሃዋርያ ነቢይ ወንጌላዊ ፓስተር ቢሾፕ ኣርኪቢሾፕ ፌስቡክ ኣገልጋሊ ዩቲብ ኩልና እንታይ ገበሩ መሲልኩም ዩቲብ ኣገልገልቲ ዘለውን ዘየለውን ሓቀኛታት ኣምላኽ ይትፈልጦም ባዕልኹም መርምርዎም ኣፀጉዑና ኩልኹም ኣምላኽ ካሊእ ንዓኹ ኣምላኽ ካሊእ ንዓኹ እግዚኣብሔር ኣፍቅረኪ እግዚኣብሔር ኣፍቅረኪ ሕጃጅ ኣብ ዘለኸ ሂወት ተስኣጭኻ ኣብ ዘለኸ ሂወት ተስኢ ሻሎም ያራሚዚ ሰላም ከመይ ፀኒሕኩም ክቡራት ተኸታተልቲ መደብና መፅሓፍ ቅዱስ ክዛረብ ከሎ ኣብ ግብረ ሃዋርያት 19 ጭስት ፍቕዲ 20 ብፍላይ ከዓ ፍቕዲ 10 ተሪኢኹማ ከምዚ ኢሉ ንክልተ ዓመት ቃል ኣምላኽ እንዳቐፀለ ኸ ደብል ኣብ ፍቕዲ 20 ወፂኡ ግን ቃል ኣምላኽ እንዳተዘርግሐ እንዳዓበየ ኸደ ይብል ቅዱሳን ሓይሊ ጠንቆልቲ ስጋዕ ዝናወፅ ማለት እዩ ቃል ኣምላኽ ዝኣተወን ተዘርግሖን ኣማኒ ቃል ኣምላኽ ዝኣተወን ተዘርግሖን ገጠር ከተማ ሃገር በረኸት እግዚኣብሔር ይዓስላ እሞ ከምዚ ንግበር ቆሎሴ 4:16 እዚ ናባኻትኩም ተነግረ ደብዳቤ ናብ ሎዶቅያ ገጽኩም ከም ዝንበብ ግበርዎ ኣብ ሎዶቅያ ዝነበረት ከዓ ኣባኹም ከም ትንበብ ግበርዋ እዩ ዝብል እሞ ቅዱሳን ትክሲ ሸር ብዝብል ሎሚ ኣዘራርባ ልሙድ ኣዘራርባ ሸር እዩ ሞ እስኪ ከምዚ ግበሩ ኣብ ዩቲብ ክትከታተሉ ካብ ዝሓለፈ ብርክት ዝበሉ ዓመታት ነዊሕ ዓመታት ዝፀንሐ ትምህርትን ብሕጂ ከዓ ኣብ ፅባሕ ንለቆ ቪድዮ መታን ክመፀኩም ተተባሪኽኩም ንካልኦት መታን ክበፅሕ ኣብ ታሕቲ ዘላ ኣብ ዩቲብ ኣፖስትል ሕነሽም ኢልኩም ኣትኹም ጀስት ኣብ ታሕቲ ዘሎ እግዚኣብሔር ዝተመስክ ሳብስክራይብ ድብ ቀያሕ ምልክት ጠውቕዋ ብኣግኡ ከዓ ክመፀኩም ክሕብረኩም ማለት ኣብ ጎና ደላ ደወል ኖቲፊኬሽን መታን ክመፀኩም ታ ደወል ከዓ ፀጥዋ ንብዙሓት ንበረኸት ክኸውን ኢልኩም ተኣሚንኩም ብሩኻት ኢኹም ተባረኹ ዝተፈላለየ ሓናፅን ኣሚቑን ፍልጠት ቃል ኣምላኽ ዝሓዘት ወርሓዊት መፅሔት ብርሃን ንምርካብ ብስዕብ ቴሌፎን ወይ ኢሜይል ተወኮሱና